ናይ ሎሚ መጽናዕትና ከምቲ ክነጽንዖ ዝጸናሕና ካብ ዮሃንስ ወንጌል ምዕራፍ 2 ካብ 12 ክሳብ 25 ዘሎ እዩ። ካብ 12 ክሳብ 17 ዘሎ ሓሳብ ከንብብ እሞ ካብኡ ተበጊሰ ሓሳባተይ ክዛረብ እየ ማለት እዩ። ድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ ንሒደት መዓልቲ ጸንሑ። ፋሲጋ ኣይሁድ ከኣ ቀሪቡ ነበረ። የሱስ ናብ ኢየሩሳሌም ደየበ። ኣብ ቤት መቕደስ ከኣ ኣብዑርን ኣባጊዕን ኣራግብን ሸጡ ሸረፍቲ ተቐሚጦም ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውጽኦም። ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቕኦም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ኸኣ፣ "ቅንኣት ቤትካ በልዓኒ፣ ጽሑፍ ከም ዘሎ ዘከሩ" ይብል። ያው ከምቲ ኩሉ ግዜ ክነጽንዕ ከለና ንብሎ፣ ድሕሪ እዚ ዝብል ቃል ብዛዕባ እቲ ኣቐዲሙ ዝኾነ ወይ ዝተፈጸመ ነገር ዘመልክት እዩ። ድሕሪ እዚ ዝብል ቃል ድሕሪ እቲ መርዓ ማለት እዩ። ድሕሪ እቲ ኣብ ቃና ዘገሊላ ዝተፈጸመ ፍጻሜታት ማለት እዩ። የሱስ ንቃና ሓዲጉ ናብ ቅፍርናሆም ምስ ኣዲኡን ኣሕዋቱን ደቀ መዛሙርቱ ከም ዝኸደ እዩ ኣብዚ ዝነግረና ዘሎ። ብዙሓት ብፍላይ ኣብ ኦርቶዶክሳዊት ቤተክርስትያንን ኣብ ካቶሊካዊት ቤተክርስትያንን ማርያም ንየሱስ ምስ ወለደት ብድሕሪኡ ከይወለደት ድንግል ኮይና ከም ዝነበረት እዮም ዝዛረቡ። በቃ ወሊዳ እውን ድንግል እያ፣ በቃ ብድንግልና እያ ወዲኣታ ዝብል እዮም በቃ ዝብሉ ማለት እዩ። እዚ ንነንብቦ ዘለና ናይ እግዚኣብሔር ቃል ግን ከምኡ ኣይኮነን ዝነግረና። የሱስ ካብ ብስጋ ኣዲኡ ዝኾነት ማርያም በዓል ያዕቆብ፣ ዮሴፍ፣ ስምዖን፣ ይሁዳ ዝበሃሉ ኣሕዋትን ኣስማተን ዘይተጠቕሰ ኣሓትን ከም ዝነበርዎ መጽሓፍ ቅዱስና ኣብ ማርቆስ 6:3 ከምኡውን ኣብ ማቴዎስ 13 ካብ 55 ክሳብ 56 ከይድና ክንርኢ ንኽእል ኢና። እንታይ ይብል ቃል ኣምላኽሲ? "እዝስ እቲ ጸራቢ ወዲ ማርያም፣ ሓው ያዕቆብ፣ ዮሴፍ፣ ዮሴን ይሁዳን ስምዖንን ዶ ኣይኮነን? ኣሓቱስ ኣብዚ ዶ ምሳና የለዋን?" እናበሉ ተገረሙ፣ ብኡ ኸኣ ተዓንቀፉ ይብለና። ዋላ ኣብ ማቴዎስ 12 ካብ 46 ክሳብ 50 ከይድና ክነንብብ ከለና፣ የሱስ ኣሕዋትን ኣሓትን ከም ዝነበሩ ኣብኡ ተጻሒፉ ንረኽቦ ኢና። እንታይ ይብለና? ገና ነቶም ህዝቢ ክነግሮም ከሎ፣ እንሆ ኣዲኡን ኣሕዋቱን ክዛረብዎ ደልዮም ኣብ ወጻኢ ደው በሉ። ሓደ ኸኣ፣ "እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወጻኢ ደው ኢሎም ኣለዉ" በሎ። ንሱ ግና ነቲ ዝነገሮ፣ "ኣደይ መን እያ? ኣሕዋተይስ እነመን እዮም?" ኢሉ መለሰሉ። "ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ኩሉ፣ ንሱ ሓወይን ሓብተይን ኣደይን እዩ" ኢሉ ኢዱ ናብ ደቀ መዛሙርቱ ዘርጊሑ፣ "ኣደይን ኣሕዋተይንሲ እነዉ" በለ ይብለና። ስለዚ የሱስ ኣሕዋትን ኣሓትን ከም ዝነበርዎ ምንም ዘካትዕ ነገር ኣይኮነን። ምኽንያቱ መጽሓፍ ቅዱስና ኣብ ዝተፈላለየ ክፍሊ ብዛዕባ እዚ ጽሒፉና ስለ ዘሎ ማለት እዩ። የሱስ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ ክብለና ከሎ፣ የሱስ ምስ ማርያም፣ ያዕቆብ፣ ስምዖን፣ ይሁዳን ምስተን ኣስማተን ዘይተጠቕሰ ኣሓቱን ምስ ደቀ መዛሙርቱ ማለት ምስ እንድርያስ፣ ጴጥሮስ፣ ያዕቆብ፣ ዮሃንስ፣ ፊልጶስ፣ ናትናኤል ማለት እዩ። የሱስ ክርስቶስ ጎይታ እዩ። የሱስ ምስ ኣዲኡን ኣሕዋቱን ደቀ መዛሙርቱ ኣብ ቅፍርናሆም ሒደት መዓልቲ ምስ ጸንሑ፣ በዓል ፋሲጋ ኣይሁድ ቀሪቡ ስለ ዝነበረ፣ ከምቲ ቃል ነንብቦ ዘለና፣ የሱስ ናብ ኢየሩሳሌም ደይቡ። ስለምንታይ ናብ ኢየሩሳሌም ደይቡ እንድሕር ኢልና፣ በዓል ፋሲጋ ከክብር፣ ሕጊ እግዚኣብሔር ክፍጽም እዩ ከይዱ። ኣሜን። ጎይታ የሱስ ክርስቶስ ኣነ በቃ ሕጊ ክፍጽም እየ ዝመጻኹ ኢሉ፣ ንሕጊ ክስዕር ኣይመጻኹን ኢሉ። ስለዚ ከም ሓደ ኣይሁዳዊ በዓል ፋሲጋ ከኽብር ግዴታ ኣለዎ። ስለዚ ኸኣ እዩ የሱስ ክርስቶስ በዓል ፋሲጋ ከኽብር ከም ሰቡ ናብ ኢየሩሳሌም ደይቡ። በዓል ፋሲጋ እስራኤላውያን ነቲ እግዚኣብሔር ካብ ናይ ግብጺ ባርነት ከውጽኦም ከሎ ዝገበሮ ተኣምራት እናዘከሩ ዘብዕልዎ ዓመታዊ በዓል እዩ። ነዚ በዓል ንመጀመርታ ግዜ ባዕሉ እግዚኣብሔር እዩ ከብዕልዎ ኣብ ዘጸኣት 12 ኣዚዝዎ። ካብ ሽዑ ንንዮ ክሳዕ ሎሚ እዚ በዓል ይበዓል ኣሎ። የሱስ እምበኣር ኣብዚ በዓል ንኽሳተፍ እዩ ናብ የሩሳሌም ደይቡ። ኣብ ቁጽሪ 14 እንታይ ይብለና? ኣብ ቤት መቕደስ ከኣ ኣብኡርን ኣባጊዕን ኣራግብን ዝሸጡ ሸረፍቲ ተቐሚጦም ረኸበ ይብለና። ነዞም ኣብዑርን ኣባጊዕን ኣራግብን ስለምንታይ እዮም ኣብ ውሽጢ እቲ ቤተ መቕደስ ዝሸጥዎ እንድሕር ኢልና፣ ንመስዋእቲ ክኾኑ እዩ። ጎይታ ኢየሱስ ነዞም ዝሸጡን ዝሻየጡን ምስ ረኣዮም እንታይ ገይሩ? ካብ ገመድ መግረፊ ገይሩ ንኹሎም ምስተን ኣባጊዕን ኣብዑርን ካብቲ ቤተ መቕደስ ኣውጺእዎም። ንወርቂ እቶም ሸረፍቲ እውን ፋሕ ኣቢሉ፣ ንሰደቕኦም ከኣ ደንኪልዎ። ነቶም ሸየጥቲ ኣራግብ ድማ እንታይ ኢልዎም? ንቤት ኣቦይ ቤት ዕዳጋ ኣይትግበርዎ ኢልዎም። ኣሜን። ስለምንታይ ኢየሱስ ነቶም ኣባጊዕን ኣብዑርን ዝሸጡ ንኹሎም ካብ ቤተ መቕደስ ብመግረፊ ገይሩ ኣውጺኡ ክነሱ፣ ንወርቂ እቶም እቲ ሸረፍቲ ፋሕ ኣቢሉ፣ ንሰደቕኦም ከኣ ደንኪሉ ክነሱሲ፣ ነቶም ሸየጥቲ ኣራግብ ግና እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበሩ ኢልዎም። ኣይገርመኩምን ቅዱሳን? ጎይታ ኢየሱስ ክርስቶስ ነቶም ኣባጊዕ ዝሸጡ፣ ኣራግብ ዝሸጡ፣ በቃ እናገረፈ ኣውጺእዎም ክነሱስ፣ ነቶም ረጋቢት ዝሸጡ ግና እንታይ ኢልዎም? በቃ እዚ ኣቑሑትኩም ሒዝኩም፣ ረጋቢትኩም ሒዝኩም ካብዚ ቤት ኣቦይ ውጹ፣ ንቤት ኣቦይ ቤት ዕዳጋ ኣይትግበርዎ ኢልዎም። ኣይገርመኩምን? ኣነ ነዚ ቃል ከንብብ ከለኹ እንታይ ሓሳብ መጺኡለይ መሲልኩም? ምናልባት ዶ እተን ረጋቢት እንተነፊረን መሊሰን ክተሓዛ ኣጸጋሚ ስለ ዝኾነ ዶ ይኸውን ኢለ። ምናልባት ዶ እተን ረጋቢት ነቶም ድኻታትን ዓቕሚ ንዘይብሎም ሰባት ዝተዳለዋ ስለ ዝኾና ይኸውን ዝብል ሕቶታት ናብ ውሽጠይ ወጺኡ። ጎይታ ንኹሎም ሸቀጥትን ሸረፍትን ምስተን ኣባጊዕን ኣብዑርን ካብቲ ቤተ መቕደስ ብገመድ መግረፊ ገይሩ ኣውጺእዎም ክነሱ፣ ንወርቂ እቶም ሸረፍቲ እውን ፋሕ ኣቢልዎ ክነሱ፣ ንሰደቕኦም ከኣ ደንኪልዎ ክነሱ፣ ነቶም ሸየጥቲ ኣራግብ ግና እዚ ካብዚ ኣልዕልዎ፣ ንቤት ኣቦይ ድማ ቤት ዕዳጋ ኣይትግበርዎ ጥራይ ኢልዎም። ኣይገርመኩምን? ኣብ ዘሌዋውያን 5 ካብ 1 ክሳብ 7 ከይድና ክነንብብ ከለና ከምዚ ዝብል ቃል ኣሎ። ሰብ ቃል ማሕላ ሰሚዑ ንሱ ብዝረኣዮ ወይ ብዝፈለጦ ምስክር ኮይኑ እንተዘይገለጾ፣ ብእኡ ሓጢኣት እንተገበረ፣ በደሉ ይጸውር። ወይ ሓደ ከይፈለጠ ገለ ርኹስ ነገር እንተተንከየ፣ ገንቢ ርኹስ ኣራዊት እንተኾነ፣ ወይ ገንቢ ርኹስ እንስሳ ቤት፣ ወይ ገንቢ ርኹስ ለመምታ፣ ንሱ ረኺሱ እዩ እሞ በዳሊ እዩ። ወይ ከይፈለጠ ንርኽሰት ሰብ ብዝኾነ ዘርክሶ ርኽሰት እንተተንከየ እሞ ምስ ተፈለጦ በዳሊ እዩ። ወይ ሓደ ገለ ክፉእ ወይ ጽቡቕ ንምግባር ዝኾነ ይኹን ሰብ ብዘይ ሓሳብ ከም ዝምሕል ከይፈለጠ ብዘይ ሓሳብ ብከናፍሩ እንተመሓለ እሞ ምስ ተፈለጦ ብሓደ ካብዚ ነገር እዚ በዳሊ እዩ። ክኸውን ድማ እዩ፣ ካብዚ ነገር እዚ ብሓደ ምስ በደለ በቲ ዝገበሮ ሓጢኣት ይናዘዝ። ብዛዕባ እቲ ዝገበሮ ሓጢኣት ድማ ንመስዋዕቲ በደሉ ካብ መጓሴ ንመስዋዕቲ ሓጢኣት ሓንቲ ሽበን ወይ ኣርሓ ዶ ንእግዚኣብሔር የቕርበሉ። እቲ ካህን ድማ ብዛዕባ እቲ ሓጢኣቱ የተዓረቆ ምስ በለ ንበጊዕ ዝኣክል፣ ኣብዚኣ እየ ክዛረብ ደልየ ዘለኹ፣ ንበጊዕ ዝኣክል ዓቕሚ እንተዘይብሉ ኸዓ ንመስዋዕቲ እቲ ዝገበሮ በደል ክልተ ባሬቶ ወይ ክልተ ጫጩት ርግቢ፣ ሓንቲ መስዋዕቲ ሓጢኣት፣ ሓንቲ ኸዓ ንዝሓርር መስዋዕቲ ንእግዚኣብሔር የቕርበሉ ኢሉ። እዘን ረጋቢት ንመን እየን ተዳልየን እንድሕር ኢልና፣ ነቶም ዓቕሚ ዘይብሎም፣ ነቶም ኣባጊዕ ክገዝኡ ዘይክእሉ፣ ነቶም ኣብዑር ክገዝኡ ዘይክእሉ፣ ዓቕሚ ዘይብሎም ዝተዳለዋ እየን። ከምዚ ኣብዚ ቃል ነንብቦ ዘለና፣ እተን ረጋቢት ነቶም በጊዕ ንምግዛእ ዓቕሚ ዘይብሎም ዝተዳለዋ እየን። ጎይታ ንኹሎም በቲ ካብ ገመድ ዝሰርሖ መግረፊ እንዳገረፈ ካብቲ ቤተ መቕደስ ኣውጺእዎም ክነሱ፣ ነቶም ሸየጥቲ ኣራግብ ግና ከምቲ ነቲ ቃል ነንብቦ ዘለና ነቲ ንብረቶም ካብቲ ቦታ ከልዕልዎ፣ ንቤት ኣቦኡ ድማ ቤት ዕዳጋ ኣይትግበሩ ብምባል ካብቲ ቤት መቕደስ ከውጽኦም ከሎ ንርኢ። ጎይታ ኣብዚ ንኹሎም፣ ማለት ነቶም ሸየጥቲ ኣባጊዕ፣ ኣብዑር፣ ኣራግብ፣ ነቶም ሸረፍቲ፣ ብሓፈሻ ነቶም ህዝብን ነቶም ናይ ሽዑ ዘመን መራሕቲ ሓደ ኣገዳሲ ትምህርቲ እዩ ዝምህሮም ዘሎ። ኣብዚ ጎይታ ንኹሎም ካብ መራሕቶም ጀሚሮም ስሒቶም ከም ዘለዉ እዩ ብተግባር ዘሪኦም ዘሎ። ጎይታ ኢየሱስ ኣብዚ እቲ ቤተ መቕደስ ኣምላኽ ወይ እቲ ቤት ጸሎት ዝተቐደሰ ቦታ ምዃን ተሪፉ፣ ናይ ጸሎት ቤት ምዃን ተሪፉ፣ ናብ ናይ ዕዳጋ ማእኸል ዝተቐየረ ቤተ መቕደስ ናብቲ ንቡር ቦትኡ ንምምላስ ስጉምቲ ክወስድ ከሎ ኢና ኣብዚ ንርኢ ዘለና። ጎይታ ኢየሱስ ባዕሉ እዩ ንቤት ኣቦይ ቤት ዕዳጋ ኣይትግበርዎ ኢሉ። ጎይታ ንቤት ኣቦይ ቤት ዕዳጋ ኣይትግበርዎ እንተኢሉ፣ እታ ቤት ቤት እግዚኣብሔር ምዃና ተሪፋ ቤት ዕዳጋ ተቐይራ ኣላ ማለት እዩ። ሓቀይ ዶ ቅዱሳን? ጎይታ እታ ቤተ መቕደስ ወይ እታ ቤት ጸሎት ቤት መቕደስ ምዃና ተሪፋ፣ ቤት ጸሎት ምዃና ተሪፋ፣ ናይ ዕዳጋ ማእኸል ተቐይራ፣ ንዘይተሰርሓትሉ ዕላማ ክተገልግል ምስ ረኣያ ተቖጢዑ። ኣብ ነፍሲ ወከፍና እውን ጎይታ ከምዚ ዝቑጣዕ፣ ንዘይተፈጠርናሉ ዕላማ ክንነብር ከለና ጎይታ ባህ ኣይብሎን እዩ። እቲ ኣብቲ ቤተ መቕደስ ዝግበር ዝነበረ ኩሉ ምስ ረኣየ፣ ኩሉ ኣብቲ ቤት ዝግበር ዝነበረ ኩሉ ከም ፍቓድ ኣቦ ዘይኮነስ ከም ፍቓድ ሰብ ከም ዝኾነ፣ ኣብቲ ቤት ዝግበሩ ንጥፈታት ኩሎም ንኣቦ ዘኽብሩ ዘይኮኑስ ንኣቦ ዘጉህዩ ከም ዝኾነ ጎይታ ምስ ረኣየ፣ ከምቶም ዝተበላሸወ ነገር እናረኣዩ ሱቕ ኢሎም ዝሓልፉ ስለ ዘይነበረ፣ ነቶም መልክዕ ናይዛ ቤተ መቕደስ ዘበላሸዉ ኩላቶም ብሓደ ጸሪጉ ከውጽኦም ከሎ ንርኢ። ኣሜን። ርግጸኛ እየ፣ እዚ ሕጂ መኣዝኑ ስሒቱ ዘሎ ቤት ጸሎት ብሓንሳብ ናብዚ ሕጂ በጺሕዎ ዘሎ ደረጃ ከም ዘይበጽሐ፣ ሓቀይ ዶ? ትሰማምዑ ዶ? ብሓንሳብ እዛ ቤት ጸሎት ናብ ናይ ዕዳጋ ማእኸልሲ ከም ዘይተቐየረት ፍሉጥ እዩ። ኩሉ ነገር ክጅምር ከሎ ብጽቡቕ ሕልና ወይ ጽቡቕ ብዝመስል ነገር እዩ ዝጅምር። ደሓር ግን መኣዝኑ ይስሕት ማለት እዩ። እንድሕር ነቶም ኣብቲ ቤተ መቕደስ ዝሽየጡ ነገራት ርኢናዮም፣ ኩላቶም ነቲ ኣብቲ ቤተ መቕደስ ዝግበር ኣገልግሎት ዝጠቕሙ እዮም። ሓቀይ ዶ? ሰባት ናብ ቤት እግዚኣብሔር ክመጹ ከለዉ ጥራሕ ኢዶም ኣይመጹን እዮም። ኣብ ብሉይ ኪዳን ሰባት እቲ እንኮ መንገዲ ምስ ኣምላኾም ዝዕረቑሉ ደም ብምፍሳስ እዩ ነይሩ። ኩሉ ሰብ በጃ ሓጢኣቱ ዝስዋእ መስዋእቲ ከምቲ ሕጊ ዝእዝዞ ሒዙ ይመጽእ። እቲ ካህን ድማ ምስ ኣምላኹ የተዓርቆ ማለት እዩ። ቅድም ነፍሲ ወከፍ ሰብ ባዕሉ ከከም ዓቕሙ ንሓጢኣት መስዋእቲ ክኸውን ዘዳለዎ ሒዙ እዩ ናብ ቤት መቕደስ ዝመጽእ ነይሩ። ሓቀይ ዶ? እቲ ካህን ከኣ ነቲ ኣብ ቅድሚ እግዚኣብሔር ዝቐርብ መስዋእቲ ብቑዕ ድዩ ኣይብቑዕን፣ ከምቲ እግዚኣብሔር ዝኣዘዞ ድዩ ኣይኮነን ኣጻርዩ ድማ ከምቲ ግቡእ ነቲ ዝቐረበ መስዋእቲ ኣብ ቅድሚ እግዚኣብሔር የቕርቦ ማለት እዩ። ካብ ግዜ ናብ ግዜ ግና እዚ ነገር እንዳተቐየረ ናብዚ ሕጂ በጺሕዎ ዘሎ ደረጃ በጺሑ። ኣብ ክንዲ እቲ ሓጢኣት ዝገበረ ሰብ ከምቲ ሕጊ ነቲ በጃ መስዋእቱ ሓጢኣት ዝስዋዕ ገንሸል ድዩ ርግቢት ድዩ ባዕሉ ከምቲ እግዚኣብሔር ዝኣዘዞ ሒዙ ኣብ ቅድሚ እግዚኣብሔር ዘቕርቦ፣ እቶም ሸቀጥቲ ባዕላቶም ነቲ ህዝቢ ዘድልዮ ነገር ኣብቲ ቤተ መቕደስ ክቕርቡሉ ጀሚሮም ማለት እዩ። እቲ በዚ ሸቐጥ ዝርከብ ረብሓታት ከኣ ኣዝዩ ብዙሕ ስለ ዝነበረ፣ መኣዝኑ ስሒቱ ንህዝቢ ዝጠቅም ካብ ምዃን ተሪፉ ንህዝቢ ዝጎድእ ኮይኑ ማለት እዩ። ስርዓት እግዚኣብሔር ስለ ዝፈረሰ፣ ናይ ሰብ ኣሰራርሓ ኣብቲ ቤተ መቕደስ ስለ ዝነገሰ፣ ኣብቲ ቤተ መቕደስ ወይ ቅድስቲ ስፍራ ናብ ርኹስ ስፍራ ተቐይሩ ማለት እዩ። ናይ መጽሓፍ ቅዱስ ተንተንቲ ከም ዝብልዎ፣ እተን ኣባጊኤን ኣብዑርን እተን ረጋቢት ምስቶም ሸቀጥቲ ዝቕመጡሉ ስፍራ በቶም ሊቀ ካህናት እዩ ዝውነን። ይገርመኩም እዩ፣ ነቲ ቦታ እቶም ሊቀ ካህናት እዮም ዘካርይዎ። እቶም ካህናት እዮም ባዕላቶም ነቲ ስፍራ መነገዲ ክኸውን ኣካርዮሞ። ኣብ ሓደ ጽሑፍ ከንብብ ከለኹ፣ 25 ሚእታዊት እቶት ናይቶም ሸቀጥቲ ሲ ንሊቀ ካህናት እዮም ዝወስድዎ። 25 ፐርሰንት እቶት ናይቶም ሊቀ ካህናት እዩ ኣብዚ ዕዳጋ ዝግበር ማለት እዩ። ንጎይታ ዘቆጥዖ እምበኣር እዚ እዩ። እቶም ንህዝቢ እግዚኣብሔር ምስ ኣምላኾም ከተዓርቑ ዝተሾሙ ሊቀ ካህናት ኣብ ክንዲ ነቲ ዝተጸውዕሉ ጻውዒት ዝነብሩ ነታ ቤት ጸሎት ናብ ናይ ዕዳጋ ማእኸል ብምቕያር መጋበርያ ረብሕኦም ቀይሮማ። እቲ ናይ ዘለኣለም ካህን ዝኾነ የሱስ ከኣ ነታ ረኺሳ ዘላ ቤት ከጽርያ ከሎ ንርኢ። ሎሚ እግዚኣብሔር ከምዚ ናይ ሽዑ ቤተ መቕደስ ዘጽረያ ልቢ ነፍሲ ወከፍና እግዚኣብሔር የጽርዮ። ኣሜን። ከምቲ ኩላህና እንፈልጦ እቲ ቤት መቕደስ ቀዳማይ ኣገልግሎቱ ሰብን እግዚኣብሔርን ዝራኸቡሉ ስፍራ ክኸውን እዩ። ሰባት ምስ ኣምላኾም ዝዕረቑሉ ስፍራ ክኸውን እዩ እቲ ቤተ መቕደስ ተሰሪሑ። ቤተ መቕደስ ማለት ዝተቐደሰ ስፍራ ማለት እዩ። እቲ ቤተ መቕደስ ቅዱስ ተባሂሉ ዝጽዋዕ እቲ ቅዱስ ዝኾነ እግዚኣብሔር ዝሓድረሉ ስፍራ ስለ ዝኾነ እዩ። ሓቀይ ዶ? ብዘይ ህልውና እግዚኣብሔር እቲ ቦታ ቅዱስ ኣይኮነን። ቅዱስ ተባሂሉ እውን ክጽዋዕ ኣይክእልን እዩ። እግዚኣብሔር ንሙሴ ኣብ ከረን ሲና ክራኸቦ ከሎ ሙሴ ነታ ትነድድ ዝነበረት ግን ከኣ ዘይትሓርር ቆጥቋጥ ክርኢ ምስ ቀረበ እግዚኣብሔር እንታይ ኢልዎ? እዚ ደው ኢልካሉ ዘለኻ ስፍራ ቅዱስ እዩ እሞ ኣሳእንካ ካብ ኣእጋርካ ኣውጻዮ ኢልዎ። እዚ ሕጂ ጽቡቅ ጌርኩም ስምዑኒ። እዚ ሕጂ እግዚኣብሔር ንሙሴ ቅዱስ ስፍራ እዩ ኢሉ ዝጽውዖ ዘሎ ስፍራ ሙሴ ኩሉ ሳዕ ዝጓሰየሉ ስፍራ እዩ። ሓቀይ ዶ ቅዱሳን? ሙሴ ንመጀመርታ ግዜ ኣይኮነን ኣብቲ ኸረን ነተን ኣባጊዕ ሒዙ ወጺኡ። እቲ ስፍራ እቲ ኩሉ ግዜ ሙሴ ዝጓስየሉ ስፍራ እዩ ነይሩ። ነቲ ቦታ ቅዱስ ዝገበሮ እንታይ እንድሕር ኢልና፣ እቲ ቅዱስ ዝኾነ እግዚኣብሔር ኣብቲ ቦታ ስለ ዘሎ እዩ። ስለዚ ህልውና እግዚኣብሔር ዘለዎ ስፍራ እዩ ቅዱስ ስፍራ። ህልውና እግዚኣብሔር ዘይብሉ ስፍራ ድማ ምንም ኣይኮነን። እቲ ህልውና እዩ ፍልልይ ዘምጽእ። ደጊመ ክዛረብ እየ፣ ህልውና እግዚኣብሔር እዩ ፍልልይ ዘምጽእ። እቲ ቅዱስ ዝኾነ እግዚኣብሔር ኣብቲ ዝተረኽበሉ ስፍራ፣ እቲ ስፍራ ቅዱስ እዩ። ጎይታ የሱስ እምበኣር ህላውነት እግዚኣብሔር ናብቲ ስፍራ መታን ክመጽእ እዩ ነቲ ህላውነቱ ካብቲ ስፍራ ዘርሓቐ፣ ኣብ ውሽጢ እቲ ቤተ መቕደስ ዝነበረ ኩሉ ገፊጡ ኣውጺእዎ። ክብሪ ንጎይታ ይኹን። ስምዑኒ፣ ክብሪ እግዚኣብሔር፣ ህልውና እግዚኣብሔር ኣብ ቤትኩም፣ ኣብ ሓዳርኩም፣ ኣብ ኣገልግሎትኩም ክህሉ እንድሕር ደሊኹሞ፣ ከምዚ የሱስ ክርስቶስ ካብቲ ኣብቲ ቤተ መቕደስ ክህሉ ዘይግብኦ ነገር ገፊጡ ዘውጽኦ፣ ጸሪጉ ዘውጽኦ፣ ኣነን ንስኻትኩምን ንህልውና እግዚኣብሔር ካብ ህይወትና ዘርሕቑ ነገራት ገፊጥና ክነውጽኦም ፍቓደኛታት ክንከውን ኣሎና። ጎይታ ኢየሱስ ክርስቶስ ብፍታው ኣይኮነን ነዛ ቤት እዚኣ ኣጽሪዋ፣ ብሓይሊ እዩ። He used force። ሓይሊ እዩ ተጠቂሙ፣ ስልጣኑ እዩ ተጠቂሙ። ጎይታ ኢየሱስ ንኹሎም ካብቲ ቤተ መቕደስ ምስ ኣውጽኦም እንታይ ኢሉ? ንቤት ኣቦይ ቤት ዕዳጋ ኣይትግበርዎ ኢሉ። ቤት እግዚኣብሔር፣ እግዚኣብሔር ዝነብረሉ ስፍራ እምበር ናይ ሸቐጥ ስፍራ ኣይኮነን። ደጊመ ክዛረብ እየ። ቤት እግዚኣብሔር፣ እግዚኣብሔር ዝነብረሉ፣ ህልውና እግዚኣብሔር ዝሓድረሉ ስፍራ እምበር ናይ ሸቐጥ ስፍራ ኣይኮነን። እንድሕር ግና እቲ ቤት እግዚኣብሔር ቤቱ ካብ ምዃን ሓሊፉ ናይ ዕዳጋ ቤት ተቐይሩ፣ ነቲ ቤት እቲ ቤት እግዚኣብሔር ኢልካ ክትጽውዖ ኣዝዩ ከቢድ እዩ። ሰሚዕኹምኒ ኣለኹም? ቤት እግዚኣብሔር፣ እግዚኣብሔር ዝነብረሉ ስፍራ እምበር ናይ ሸቐጥ ስፍራ ኣይኮነን። እንድሕሪ ግና እቲ ቤት እግዚኣብሔር ቤቱ ካብ ምዃን ሓሊፉ ናይ ዕዳጋ ቤት ተቐይሩ፣ ነቲ ቤት እቲ ቤት እግዚኣብሔር ኢልካ ክትጽውዖ ኣዝዩ ከቢድ እዩ። የሱስ ነዛ ቤት ናብ ቦታኣ ክመልሳ ኢሉ እዩ እምበኣር ንቤቱ ከጽርያ ጀሚሩ። ሎሚ እውን ደጊመ እዛረብ ኣለኹ፣ ንህልውና እግዚኣብሔር ዘርሕቑ ነገራት ተለማሚጽካ ዘይኮነስ፣ ከምቲ ኢየሱስ ብገመድ መግረፊ ገይሩ እንዳገረፈ ዘውጽኦም፣ ንሕና እውን ብሓይሊ ነቶም ካብ ህልውና እግዚኣብሔር ዘርሕቑና ነገራት ጸሪግና ነውጻዮም። እንተዘይኮይኑ ዘመንና ሙሉእ እግዚኣብሔር ዘይቅበሎ መስዋዕቲ፣ ኣቃልቦ እግዚኣብሔር ዘይስሕቡ፣ ከም ጥዑም ጨና ዘየሽትቶ መስዋዕቲ እንዳሰዋዕና ዘመንና ክሓልፍ እዩ። ኣብ ቁጽሪ 17 እንታይ ይብለና? ደቀ መዛሙርቱ ኸዓ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ ይብለና። ነዚ ቃል እዚ ኣብ መዝሙር ዳዊት 66 ካብ 8 ክሳብ 9 ኢና ንረኽቦ። ቅንኣት ቤትካ በልዓኒ፣ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ነሕዋተይ ጓና፣ ንውሉድ ኣደይ እውን ጋሻ ኾንኩ ይብል። ጎይታ ኢየሱስ ከምቲ ኣነ ንስኻትኩም እንገብሮ ሪኡ ከም ዘይረኣየ ክሓልፍ ይኽእል ነይሩ። ሓቀይ ዶ? ከምዚ ሕጂ መዓልታዊ ንሪኦ ዘለና ከም ፍቓድ ኣምላኽ ዘይኮነ ነገር ኣብ ኣብያተ ክርስቲያንና እናተገብረ ስቕ ኢልና ንሪኦ ዘለና፣ እቶም ዝሽድኑ ስቕ ኢሎም ክሽድኑ፣ እቶም ዘጭበርብሩ ስቕ ኢሎም ከጭበርብሩ፣ እቶም ዝሰርቁ ስቕ ኢሎም ክሰርቁ፣ እቶም ንህዝቢ ሒዞም ዝጠፍኡ ዘለዉ ስቕ ኢሎም ክጠፍኡ ስቕ ኢልና ንሪኦም ዘለና፣ ጎይታ ኢየሱስ ክርስቶስ ከምኡ ክገብር ምኽኣለ ነይሩ። ስቕ ኢሉ ክሓልፍ ምኽኣለ ነይሩ። ጎይታ ግን ከምኡ ይገበረን። ስለምንታይ ከምኡ ዘይገበረ እንድሕር ኢልና፣ እታ ቤት ናይ ማንም ቤት ኣይኮነትን። እታ ቤት ከምቲ ኢየሱስ ባዕሉ ዝበሎ ቤት ኣቦኡ እያ። ንቤት እግዚኣብሔር ቤት ኣቦና ኢልና ንሓስብ እንድሕር ኮይንና፣ ቤት ኣቦና እዩ ኢልና ንሕለቕ እንድሕር ኮይንና፣ ከምቲ ኢየሱስ ዝገበሮ ኢና ንገብር። ንሕና እውን ኣብ ቤት ኣቦና ዝግበሩ ነገራት ይምልከቱና እዮም። ሱቕ ኢልና ርኢና ከም ዘይረኣና ክንሓልፍ ናይ እግዚኣብሔር ፍቓድ ኣይኮነን። ጎይታ ኢየሱስ፣ ስምዑኒ ጽቡቕ ጌርኩም፣ ክትፈትዉኒ ክትጸልኡኒ እታ ሓቂ ክነግረኩም እየ። ጎይታ ኢየሱስ ቤት ኣቦይ ክብል ዘድፈሮ ነገር እንታይ እንድሕር ኢልና፣ ኣብቲ ቤት ዝጽዋዕ ስም እግዚኣብሔር ስለ ዝኾነ እዩ። ስምዑኒ ጽቡቕ ጌርኩም። ስም እግዚኣብሔር እናጸዋዕኻ ምሽቃጥ የለን። ሽም እግዚኣብሔር እናጸዋዕኻ ኣጀንዳታትካ ምፍጻም ዝበሃል የለን። ሽም እግዚኣብሔር ዝጽዋዓሉ ስፍራ እንድሕር ኮይኑ ይምልከተና እዩ። ቤት ኣቦና እዩ። ጎይታ ኢየሱስ ቤት ኣቦይ ክብል ዘድፈሮ ነገር እንታይ እዩ እንድሕር ኢልና፣ ኣብቲ ቤት ዝጽዋዕ ስም እግዚኣብሔር ስለ ዝኾነ እዩ። ኣብቲ ቤት ዝግበሩ ነገራት ኩላቶም ብስም እግዚኣብሔር እዮም ዝግበሩ ዘለዉ። ስለዚ ኸኣ እዩ ጎይታ ብስም እግዚኣብሔር ከምዚ ክትገብሩ ኣየፍቅደልኩምን እየ ኢሉ ስጉምቲ ወሲዱ። ንሕና እውን ብሽም እግዚኣብሔር ዝግበሩ ነገራት ከም ፍቓድ እግዚኣብሔር እንድሕር ዘይኮይኑ፣ መንፈስ ቅዱስ እንድሕር መስኪሩልና፣ ደው ኢልና ክንዛረብ መሰል ኣሎና። ንሕና እውን ኣብቲ እንግልገለሉ ኣብያተ ክርስቲያናት ከም ፍቓድ ኣምላኽ ዘይኮኑ ነገራት ክኾኑ እንድሕር ርኢና ሱቕ ክንብል የብልና፣ ክንዛረብ ኣሎና። መብዛሕትኡ ግዜ ስምዑኒ ጽቡቕ ጌርኩም፣ እዚ ነገር እዚ ትኽክል ኣይኮነን ክትብል ኮለኻ፣ ክትዛረብ ክትደሊ ኮለኻ፣ ጸሊ። ምጽላይ ጽቡቕ ዝበሃል ነገር ኣሎ። ስምዑኒ ጽቡቕ ጌርኩም። ኣብቲ ዝጽለይ ንጽሊ። ብጸሎት ኣነ ይኣምን እየ። ነቲ ርኡይ ዝኾነ ነገራት ግና ክንዛረበሉ እምበር ዘለና ክንጽልየሉ ኣይኮናን ዘለና። ብጸሎት ክንሽፍኖም፣ ብጸሎት ሸፊንና ክንሓልፎም ዝደልዩና ሰባት ኣለዉ። ደሓን ጸሊ። ኖ! ኣብቲ ዝጽለይ ትጽሊ፣ ኣብቲ ዝዝረብ ትዛረብ። ሱቕ ምባልና ብዙሕ ነገር እዩ ዘበላሹ። ብምዝራብና ግና ሓደ ንርእስና ሓራ ንገብራ። ስለምንታይ ንዛረብ መሲሉኩም? ርእስና ሓራ ክንገብር፣ ካብ ተሓታትነት ክነምልጥ ኢና ንዛረብ። ሰሚዕኹምኒ ኣለኹም? ናይ ምዝራብ ወልፊ ስለ ዘለና ኣይኮናን ንዛረብ። ነገር ግን ካብ ተሓታትነት ሓራ ንምውጻእ፣ ንርእስና ሓራ ንምግባር ንዛረብ ማለት እዩ። ብኻልኣይ ደረጃ ድማ ነቶም እንዛረቦም ዘለና ይቀበሉና ኣይቀበሉና ካብ ጌጋ መንገዲ ንመልሶም ኣለና ማለት እዩ። ኣሜን። Thank you ዮባ። ሰሚዕኹምና ኣለኹም? ጎይታ ኢየሱስ ንኹሎም ነቶም ኣብ ቤት መቕደስ ዝሸጡን ዝሻየጡን ከውጾም ከሎ ከምጽሉ ሪኦሞ ክኾኑ ይኽእሉ እዮም። ጎይታ ግን ንሱ ኣየገደሶን። ነቲ ዝወሰዶ ስጉምቲ ክወስድ ዝገበሮ እንታይ እንድሕር ኢልና ቅንዓት ቤት እግዚኣብሔር እዩ። ቅንኣት ቤትካ በልዓኒ ማለት እቲ ኣብ ቤትካ ዘሎ ስርዓት ኣልቦነት፣ ብልሽውና፣ ዓመፅ፣ ርኽሰት ኣቆጢዖምኒ ማለት እዩ። ተደሊኹም ፀሓፍዎ። ቅንኣት ቤትካ በልዓኒ ማለት እቲ ኣብ ቤትካ ዘሎ ስርዓት ኣልቦነት፣ ብልሽውና፣ ዓመፅ፣ ርኽሰት፣ ዝሙት ኣቆጢዖምኒ ማለት እዩ። የሱስ እቲ ኣብ ቤት እግዚኣብሔር ዝካየዱ ዝነበሩ ንግድታት እዩ ኣዝዩ ከም ዝቁጣዕ ገይርዎ። የሱስ እቲ ኣብ ቤት እግዚኣብሔር ዝኾኑ ነገራት ምስ ረኣየ ነቲ ዝረኣዮ ነገር ረጊፁ ክሓልፍ ኣይከኣልን። እዚ ንዓይ ዝምልከተኒ ኣይኮነን ኢሉ ነቲ ብልሹ ዝኾነ ስርዓት ወይ ኣካይዳ ከምኡ ኢሉ ክቕጽል ኣይሓደጎን። ነቲ ኣብቲ ቤተ መቕደስ ኣብቲ ቅዱስ ስፍራ ዝኾነ ነገራት ምስ ረኣየ ወዲያው ስጉምቲ ወሲዱ ነታ ቤት ድማ ከጽርያ ጀሚሩ። እግዚኣብሔር ይመስገን። እንድሕሪ ቅንኣት ቤት ኣሎና እታ ቤት እንዳፈረሰት ሱቕ ኢልና ኣይንርእን ኢና። ነቲ ዝመጻና ነገር ንምግጣም እውን ድልዋት ኢና ንኸውን። እንድሕር ግና ቅንኣት ቤት ዘይብልና ግና ተዃሉ መጺኦም ነተን ኣባጊዕ ኩስትር ከብልዎን ከለዉ ኣነ ክሳዕ ዘይተተንከፍኩ ኣይግድሸንን ኢና ንብል። መብዛሕቴና ኣስተቢልኩም ኣለኹም፣ ክሳዕ ዘይተተንከፍና ኢና ሱቕ ንብል። ስምዑኒ ጽቡቕ ጌርኩም፣ ጎይታ ብኣና ሕጉስ ኣይኮነን፣ ብኣይ ሕጉስ ኣይኮነን። ኣነ ብዙሕ ብልሹው ነገር ይርኤ፣ ንገሊኡ ሽንጠይ ገቲረ ይዛረበ፣ ንገሊኡ ድማ በቃ በይነይ ይበኣስ ማለት እዩ። ክዛረብ ዶ ስቕ ክብል ዶ በይንኻ በቃ ፋይት ኣሎ። ስምዑኒ፣ መብዛሕቴና ክሳዕ ዘይተተንከፍና ኣይንዛረበና፣ ክሳዕ ኣባና ዘይበጽሐ። ስምዑኒ፣ እንድሕር ቅንኣት ቤት ዘይብልና ግና ነግረኩም ኣለኹ፣ ተዃሉ መጺኦም ነተን ኣባጊዕ ኩስትር ከብልዎን ከለዉ ኣነ ክሳዕ ዘይተተንከፍኩ ኣይግድሸን ኢና ንብል። እመኑኒ፣ እቲ ተኹላ ተኹላ ምዃኑ ኣይተርፍን እዩ። ነተን ኣባጊዕ ምስ ወደአን ናባና ምምጽኡ ኣይተርፍን እዩ። ስለዚ ንቤት እግዚኣብሔር ንቕናእ። ዝተበላሸወ ነገር እንዳረኣና ሱቕ ኣይንበል። ሱቕ ምባልና ካብ ተሓታትነት ከም ነምልጥ ኣይገብረናን እዩ። ደጊመ ክዛረበ፣ ሱቕ ምባልና ካብ ተሓታትነት ከም እነምልጥ ኣይገብረናን እዩ። ወገን ሰብ ዘይኮነስ ምስ ኣምላኹ ዝወገነ ሰብ ክንከውን እዩ ጎይታ ዝደልየና። ኣሜን። ወገን ኣምላኽ እንድሕር ኮይንና ምስቲ ሓቀኛ ጎይታ ንወግን፣ ኢየሱስ ክርስቶስ ጎይታ። ኣነ ነዚ እየ ተማሂረ። ካብ 18 ክሳብ 25 እንታይ ይብል? ሽዑ ኣይሁድ፣ "እዚ እትገብር ካብ ኮንካስ እንታይ ትእምርቱ ተርእየና ኢኻ?" ኢሎም መለሱሉ። የሱስ ድማ፣ "ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ብሰለስተ መዓልቲ ከልዕላ እየ" ኢሉ መለሰሎም። እቶም ኣይሁድ ከኣ፣ "እዛ ቤተ መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ክተልዕላ ኢኻ?" በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ። ስለዚ ኸኣ ካብ ሙታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ። በቲ ጽሑፉን በቲ የሱስ ዝበሎን ቃል ድማ ኣመኑ። ነቲ የሱስ ብበዓል ፋሲጋ ኣብ የሩሳሌም ኩሉ ዝገበሮ ተኣምራት ምስ ረኣዩ፣ ብዙሓት ሰባት ብስሙ ኣመኑ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብናይ ሰብ ክምስክረሉ ኣየድልዮን። ንኹሎም ይፈልጦም ነበረ እሞ ኣይኣመኖምን ይብለና። ኣይሁድ ነየናይ እዩ እዚ ትገብር ካብ ኮንካስ እንታይ ትእምርቱ ክተርእየና ኢኻ ኢሎም ሓቲቶሞ። ነቲ ካብ ቁጽሪ 12 ክሳብ 16 ዝገበሮ ነገር ምስ ረኣዩ እዮም ብድፍረት ነቲ ዝተበላሸወ ነገር ከመዓራሪ ከሎ፣ ብድፍረት ነቶም ኣባጊዕን ኣብዑርን ነቶም ዝሸጡን ዝሻየጡን ብምሉኡ ገፊጡ ምስ ኣውፅኦም እንታይ ኢሎም ኣይሁድ? ነዚ እትገብር ካብ ኮንካስ እንታይ ትእምርቱ ክተርእየና ኢኻ ኢሎሞ። እዚ እትገብር ካብ ኮንካስ ማለት ነቶም ንሕና ዝፈቐድናሎም፣ ጽቡቅ ጌርኩም ስምዑኒ፣ ነቶም ንሕና ባዕላትና ናይ ንግዲ ፍቓድ ዝሃብናዮም፣ ካብቲ ንሕና ዝፈቐድናሎም ስፍራ ብሓይልኻ ክትሰጎም ካብ ከኣልካ ማለት እዩ። እዚ ትገብር ካብ ኮንካስ ክብልዎ ከሎ እንታይ እዮም ዝብልዎ ዘለዉ? ነቶም ንሕና ዝፈቐድናሎም፣ ነቶም ንሕና ባዕላትና ናይ መነገዲ ፍቓድ ዝሃብናዮም፣ ካብቲ ንሕና ዝፈቐድናሎም ስፍራ ብሓይልኻ ክሰጎም ካብ ከኣልካ ማለት እዩ። ብኻልኣይ ደረጃ እዚ እትገብር ካብ ኮንካስ እንታይ ትእምርቱ ተርእየና ኢኻ ክብልዎ ከሎ እንታይ ማለቶም እዩ? ዝተኣማመንካዮ ነገር ተዘይህሉ ከምዚ ኣይምደፈርካን። ከምዚ ክትደፍር ዝገበረካ ሓደ ነገር ኣሎ። ነዚ ማንም ደፊሩ ክገብሮ ዘይክእል ነገር ንስኻ ደፊርካ ምግባርካ ሓደ ዝተኣማመንካዮ ነገር ከም ዘሎ እዩ ዘርእየና እሞ መን ኢኻ እዮም ዝብልዎ ዘለዉ። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ እትገብር ካብ ኮንካስ ማለት ነዚ ነገር እዚ ክትገብር ስልጣን ካብ ሃለወካ ማለቶም እዩ። እዚ ትገብር ካብ ኮንካስ ክብልዎ ከለዉ መን ኢኻ ንስኻ እዮም ዝብልዎ ዘለዉ። እንታይ ትእምርቱ ተርእየና ኢኻ ክብልዎ ከሎ እንታይ እዮም ዝብልዎ ዘለዉ? ማንነትካ ክንፈልጥ ወይ መን ምንኳንካ ክንፈልጥ ካብ ተፈጥሮ ወፃኢ ዝኾነ ተኣምራት ኣርእየና እዮም ዝብልዎ ዘለዉ። ተራ ሰብ ኣይኮንካን እዩ ዝብሎ ዘሎ። He is the Son of God. ኣሜን። ትእምርቲ ማለት መለኮታዊ ተኣምራት ማለት እዩ። እዚ እትገብር ካብ ኮንካስ እንታይ ትእምርቱ ተርእየና ኢኻ ክብልዎ ከለዉ፣ እታ ትእምርቲ ትብል ቃል ምልክት ዝብል ትርጉም ኣለዋ። እታ ትእምርቲ ማለት ሳይን እዩ ዝብሎ ብእንግሊዝኛ፣ ምልክት ማለት እዩ። ስለዚ ንመንነትካ ዝገልጽ ሰማያዊ ተኣምራት ኣርእየና እዮም ዝብልዎ ዘለዉ። ንስኻ ምድራዊ ኣይኮንካን እዮም ዝብልዎ ዘለዉ። ኢየሱስ ጎይታ እዩ። ትእምርቲ ካብ ኢየሱስ ክሓትዎ ከለዉ ሓደ ተራ ሰብ ኣይኮንካን እዮም ዝብልዎ ዘለዉ። ኣሜን ዶ? ነቲ ንብዙሕ ዘመናት ትኽክል ኢሎም ዝሓዝዎ ነገር ኢየሱስ መጺኡ ምስ ኣፈራረሶ፣ እዚ ሰብ እዚ ብዘይገለ ምኽንያት ነዚ ነገር እዚ ኣይገበረን፣ ስለዚ ማንነቱ ክነጻርዮ ኣሎና ብምባል፣ እዚ ትገብር ካብ ኮንካስ እንታይ ትእምርቲ ወይ ሱፐርናቹራል ዝኾነ ተኣምራት ክተርእየና ትኽእል ኢሎም ክሓትዎ ከለዉ ንርኢ ማለት እዩ። ስለምንታይ እዮም ትእምርቲ ሓቲቶም እንድሕር ኢልና፣ በቲ ዝገበሮ ትእምርቲ ማንነቱ ንምርኣይ እዩ። ትእምርቲ ከምቲ ኣብ ላዕሊ ክብሎ ዝጸናሕኩ መለኮታዊ ተኣምራት ማለት እዩ። ኣብ ሰማይ ወይ ሰማያዊ ተኣምራት ማለት እዩ። ጎይታ ኸኣ ትእምርቲ ክትርእዩ እንድሕር ደሊኹም ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ኣብ ሰለስተ መዓልቲ ክሃንጻ እየ ኢሉ ክምልሰሎም ከሎ ንርኢ ማለት እዩ። ኣይሁድ ግን ናይ የሱስ ቋንቋ ስለ ዘይተረድኦም፣ እቲ ንሱ ዝበሎም ነገር ስለ ዘይኣተዎም፣ ሓሞምን ቀልቦምን ኣብቲ ናይ ቤተ መቕደስ ህንጻ ስለ ዝነበረ፣ ንየሱስ እንታይ ኢሎም መሊሶምሉ? እቶም ኣይሁድ ከኣ፣ "እዛ ቤተ መቕደስ እዚኣ ብ46 ዓመት እያ እተሓንጸት፣ ንስኻ ዶ ብሰለስተ መዓልቲ ክተልዕላ ኢኻ?" በልዎ ይብለና። ጎይታ የሱስ ከምቲ እነንብቦ ዘለና ዝነግረና ብዛዕባ መቕደስ ስግኡ እዩ ዝዛረብ ነይሩ እምበር፣ ብዛዕባ እቲ ሕንጻ ኣይኮነን ዝዛረብ ነይሩ። ኣይሁድ ግን ሰማያዊ ቋንቋ ናይ የሱስ ስለ ዘይተረድኦም፣ ነቲ የሱስ ዝተዛረቦም ነገር ብኻልእ መንገዲ ክርድእዎ ከለዉ ንርኢ ማለት እዩ። እዚ ዝገርመኩም፣ ስምዑኒ ቅዱሳን፣ እቲ ዝገርመኩም ነገር ኣይሁድ ጥራይ ዘይኮነስ ቋንቋ ናይ የሱስ ዘይተረድኦም ደቀ መዛሙርቱ እውን የሱስ ካብ ሙታት ምስ ተንስአ እዩ እቲ የሱስ ኣብዚ ዝተዛረቦ ዘረባ ተረዲእዎም ብየሱስ ኣሚኖም። ኣይገርመኩምን? እንታይ ይብለና ኣብ ቁጽሪ 22? ስለዚ ኸኣ ካብ ሙታት ምስ ተንስአ ደቀ መዛሙርቲ እዚ ከም ዝበሎም ዘከሩ፣ በቲ ጽሑፍ በቲ የሱስ ዝበሎ ቃል ድማ ኣመኑ ይብለና። እቲ ነዚ ቃል እዚ ኣብ ልቦም ምዕቋሮም ጠቒምዎም። ሰሚዖም ጥራይ ረሲዖሞ እንተዝኾኑ ነይሩ ኪሳራ ነይሩ። ነገር ግን ነቲ ዝሰምዕዎ ቃል ኣብ ልቦም ስለ ዘሕደርዎ፣ ስለ ዝዓቆርዎ ግን ክጠቕሞም ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። መዓልታዊ ሰሙን ሰሙን ኣብዚ ቃል ንሰምዕ ኣለና። ሰሚዕናዮ ዘይንፈልጥ፣ ኣብ ዝኾነ ቤተ ክርስቲያን ረኺብናዮ ዘይንፈልጥ ምግላጽ እግዚኣብሔር ኣብዚ ሩም ይገልጸልና ኣሎ። ክሳዕ ክንደይ ነዚ ዝልቀቕ ናይ እግዚኣብሔር ምግላጽ ቃል ንዕቅቦ ኣለና፣ ገንዘብና ንገብሮ ኣለና ኣይፈልጥን እየ። መዕቆሪ ይሃልወና ቅዱሳን። ነዚ ቃል እዚ ገንዘብና ንግበሮ። ኣዮባ ኣንቶይ ሓደ ኣገዳሲ መተንባህታ ይበና ነይሩ፣ ይዛረበና ነይሩ። ትንቢታዊ ድምፂ ጌርኩም ውሰድዎ። ኣነ ከም ትንቢታዊ ድምፂ ገይረ ዝወስዶ። ኩሉ ሳዕ ሰሉስ ሰሉስ ክንእከብ ኢና ማለት ኣይኮነን። ክሳዕ እታ እግዚኣብሔር ዝፈቐዳ መዓልቲ ነዛ ባይብል ስታዲ ሒዝና ክንከይድ ኢና። እንተለና ጽቡቕ፣ እንተተነጠቕናኻ ጽቡቕ። ግን ከኣ ባይብልና ዘሕድጉልና መዓልቲ ክትመጽእ እያ። ክንጽሊ ክልኩል ዝኾነሉ መዓልቲ ክመጽእ እዩ። ንሽዑ ኢና ነዳልወኩም ዘለና። ንሽዑ ኢና ንዳለው ዘለና። ጻዲቅ በምቹ ግዜ ይጸልያል እዩ ዝብል። ደግ ዘበለ ብእትርከበሉ ግዜ ይጽሊ እዩ ዝብል ብትግርኛ። ነገር ግን በምሓርኛ ጽቡቕ እዩ ዝዛረብ። ጻዲቅ በምቹ ግዜ ይጸልያል ነው የሚለው። መከራ በመጣ ጊዜ አይፈራም፣ አይፈራም። ኣቐዲምካ ተዳሊኻ እንድሕር ጸኒሕካ ኣይትፈርሕን ኢኻ። ተዳለዉ። ጽባሕ እንታይ ከም ዝመጽእ ኣይንፈልጥን ኢና። ካብዚ እንታይ ኢና እንመሃሮ ነገር እንታይ እዩ? ሰዓብቲ የሱስ ስለ ዝኾንና ኩሉ ነገር ይግለጸልና ማለት ወይ ኩሉ ዝተገለጸልና ሰባት ኢና ማለት ኣይኮነን። ኣብ ቁጽሪ 22 እንታይ ኣንቢብና? ስለዚ ኸኣ ካብ ሙታት ምስ ተንስአ ደቀ መዛሙርቲ እዚ ከም ዝበሎም ዘከሩ፣ በቲ ጽሑፍን በቲ የሱስ ዝበሎም ቃልን ድማ ኣመኑ ይብለና። ኣይገርመኩምን? ደቀ መዛሙርቲ ድሕር 3 ዓመትን ፈረቓን እዩ እቲ የሱስ ክርስቶስ ነዚ ቤተ መቕደስ ኣፍርስዎ፣ ብ3 መዓልቲ ድማ ክሓንጾ እየ ዝብል ቃል ድሕሪ 3 ዓመትን ፈረቓን እዩ ተረዲእዎም። ስለዚ ናይ እግዚኣብሔር ሰባት ስለ ዝኾንና፣ ሰዓብቲ ክርስቶስ ስለ ዝኾንና፣ ኩሉ ዝተገለጸልና ሰባት ኢና ማለት ኣይኮነን። መዓልታዊ ግን እንታይ ኢሉ ዳዊትሲ? "ምኽፋት ቃልካ የብርህ፣ ንገርሕታት ድማ ምስትውዓል ይህብ" ኢሉ። እቲ ቃል ክኽፈተልና ከሎ ጥራይ ኢና ንፈልጥ። እቲ ቃል እንድሕር ተኸዲኑ፣ ተኸዲኑ እዩ። ክሳዕ ዝኽፈት ክትጽበይ ኣለካ፣ ክትጽሊ ኣለካ። የሱስ ክርስቶስ ጎይታ እዩ። ደቀ መዛሙርቲ የሱስ ብዙሕ ኣብ ውሽጦም ዘይተመለሰ ሕቶታት ከለዎም፣ ብዙሕ ዘይተረድኦም ነገር እኳ እንተነበረ፣ ንየሱስ ካብ ምስዓብ ግን ድሕር ኣይበሉን። ንሕና እውን ብተመሳሳሊ ዘለውና ሕቶታት ናብ ጎይታ ዘቕርቡና እምበር ካብ ጎይታ ዘርሕቑና ክኾኑ የብሎምን። መብዛሕትኡ ግዜ ሕቶታትና ብመስርሖም መልሲ ዝረኽቡ። ኣሜን። ኣብ ግዜኡ ዘይምለስ ሕቶ ስለ ዘየሎ፣ ክሳዕ መወዳእታ ንጎይታ ብእምነት ንስዓቦ። ኣነ ነዚ እየ ተማሂረ ካብዚ ክፍሊ እዚ። ቁጽሪ 23 25 ከምዚ ይብል፣ ነቲ የሱስ ብበዓል ፋሲጋ ኣብ የሩሳሌም ከሎ ዝገበሮ ተኣምራት ምስ ረኣዩ፣ ብዙሓት ሰባት ብስሙ ኣመኑ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብናይ ሰብ ክምስክረሉ ኣየድለዮን። ንኹሎም ይፈልጦም ነበረ እሞ ኣይኣመኖምን ይብለና። ኣይገርመኩምን? ነዚ ቃል እዚ ከንብብ ከለኹ ኣብ ውሽጠይ ሓደ ሕቶ እዩ ተላዒሉ። ንሱ ኸኣ እንታይ ዝብል ሕቶ እዩ? ስለምንታይ እዩ ጎይታ ነቶም ብስሙ ዝኣመኑ ዘይኣመኖም ዝብል ሕቶ እዩ ኣብ ውሽጠይ ተላዒሉ። ስለምንታይ ከም ዘይኣመኖም ኣብ ቁጽሪ 24 25 ብድብዱብ ተጻሒፉልና ኣሎ። ከምዚ ነቲ ቃል ነንብቦ ዘለና፣ የሱስ ነቶም ብዙሓት ብስሙ ዝኣመኑ ሰባት ክኣምኖም ዘይከኣለሉ ምኽንያት እንታይ እዩ? የሱስ ኣብ ነፍሲ ወከፍ ሰብ ዘሎ ባዕሉ ይፈልጥ ስለ ዝነበረ እዩ። ስለዚ የሱስ ክርስቶስ ስለምንታይ እዩ ዘይኣመኖም እንድሕር ኢልና፣ ኣብ ልቢ ነፍሲ ወከፍ ዘሎ ወይ ድማ ኣብ ሰብ ዘሎ ይፈልጥ ስለ ዝነበረ እዩ። እዞም ሰባት ኣይኣመኑን ከይንብል፣ ብዙሓት ሰባት ብስሙ ከም ዝኣመኑ እዚ ነንብቦ ቃል ይነግረና እዩ። ስለምንታይ ዳ እዩ ጎይታ ነቶም ብስሙ ዝኣመኑ ዘይኣመኖም? እንድሕር ብሓቂ ብስሙ ኣሚኖም፣ ስለምንታይ ጎይታ ዘይኣመኖም? ንሳቶም ብስሙ ኣሚኖም እዮም፣ ጎይታ ግን ብኣቶም ኣይተኣማመነን። ተባረክ ጸጋይ ሓወይ፣ it's good to see you። ሰሚዕኹም ኣለኹም ቅዱሳነይ? ንሳቶም ብጎይታ ኣሚኖም እዮም፣ ብስሙ ኣሚኖም እዮም። ጎይታ ግን ብኣኣቶም ኣይተኣማመነን፣ ንኣኣቶም ኣይኣመኖምን። ዘይኣመነሉ ምኽንያት ግን ባዕሉ ጎይታ ፈልጥ እዩ። ኣብ ቁጽሪ 23 ክነንብብ ኮለና ሓደ ዘገርም ቃል ነንብብ ኢና። ነቲ የሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ ይብለና። እዞም ሰባት፣ ጽቡቕ ጌርኩም ስምዑኒ፣ እዞም ሰባት ማንነት ናይ የሱስ ተረዲእዎም ኣይኮነን ብየሱስ ኣሚኖም። ሄሎ፣ እዞም ሰባት ተኣምራት ርእዮም እዮም ብስሙ ኣሚኖም። እቲ እምነቶም ኣብ የሱስ ዘይኮነስ ኣብቲ ዝረኣይዎ ተኣምራት እዩ። ናይዞም ሰባት እምነት ኣብቲ ዝረኣይዎ ተኣምራት ዝተመርኮሰ እምነት እዩ። ጥልቂ ዘለዎ እምነት ኣይኮነን፣ ላዕሊ ላዕሊ ዝኾነ እምነት እዩ። ስለዚ ኸኣ እዩ ጎይታ ብዙሕ ዘይተገረመንን ዘይኣመኖምን። ኣብ ቁጽሪ 24፣ 25 ኣዝየን ቁልፊ ዝኾና ኣገደስቲ ነጥብታት ኣለዋ። ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ዝብሉን ንኹሎም ይፈልጦም ነበረ እሞ ኣይኣመኖም ዝብሉ ክልተ ኣገደስቲ ነጥብታት ኣለዉ። ንኹሎም ይፈልጦም ነበረ ክብለና ከሎ ጎይታ ፍጹም ዝኾነ ፍልጠት ብዛዕባ ነፍሲ ወከፍ ኣለዎ ማለት እዩ። ኣሜን። ንኹሎም ይፈልጦም ነበረ ማለት ትርጉሙ እንታይ ማለት እዩ? ጎይታ ፍጹም ዝኾነ ፍልጠት ብዛዕባ ነፍሲ ወከፍና ኣለዎ። ኣሜን። ካብኡ ዝተሰወረ ነገር የለን ማለት እዩ። ክኣምኖም ዘይከኣለሉ ምኽንያት እምበኣር እቲ እምነቶም ሱር ዝሰደደ እምነት ብዘይምንባሩ እዩ። ተኣምራት ርእዩ ዝመጸ ሰብ ብተኣምራት ኣይውሰድን እዩ ክትብል ኣጸጋሚ እዩ። ሓቀይ ዶ ቅዱሳን? ተኣምራት ርእዩ ዝመጸ ካልእኻ ተኣምራት እንድሕር ርእዩ ይኸይድ ናብቲ ካልእኻ። ስለዚ ኸኣ እዩ እቲ ኩሉ ዝፈልጥ ጎይታ ነቶም ንሽዑ ዝኣመኑ ሰባት ዘይኣመኖም። ብስሙ እንዳኣመንና ንሱ ዘይኣምነና ክንከውን ከሎ ኣዝዩ ዘሕዝን እዩ። ሓቀይ ዶ? ብስሙ ኣሚነ እናበልኩ ንሱ ዘይኣምነኒ ክኸውን ከሎ ኣዝዩ ዘሕዝን እዩ። ንሳቶም ብስሙ ምእማኖም እምበኣር ጎይታ ንዕኦም ከም ዘይኣምኖምሲ ፈጺሞም ኣይፈልጡን እዮም። ኣይገርመኩምን? ንሳቶም ብስሙ ምእማኖም ይፈልጡ እዮም። ጎይታ ግን ንዓኣቶም ከም ዘይኣመኖምሲ ፈጺሞም ኣይፈልጡን እዮም። እዚ ኣዝዩ ዘሕዝን ነገር እዩ። ብጎይታ እሙናት ክንከውን ንጎይታ ብፍጹም ልብና ንእመኖ። ኣሜን። ኣነ ሎም መዓልቲ ነዚኣ እየ ተማሂረ ካብዚ ኩሉ ማለት እዩ። ኣሜን። ብጎይታ እሙናት ክንከውን ንጎይታ ብፍጹም ልብና ንእመኖ። ጎይታ ኢየሱስ ክርስቶስ ብነገር ኩሉ ይባርኩም፣ ጸጉኡ የብዛሓልኩም። ኣእዳውኩም ኣልዕሉ፣ ጸሊና ክንወዲ ኢና።